ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን ተኸታተልትና፣ ከመይ ተምስዩ? ሰዓት 9 ኣኺሉ ሎሚ ሓሙስ 5 ጥሪ 2023 ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ኣርእስተ ዜና። በዓል ስልጣን ኣግራብን እንስሳ ዘገዳምን ተፈጥሮኣዊ ጸጋታት ግቡእ ክንክንን ምክትታልን ክግበረሉ ጸዊዑ። ኣብ ዞባ ዓንሰባ ናብ ፖሊስ ካብ ዝቐረበ ጥርዓናት ልዕሊ 94 ሚእታዊት መዕለቢ ከም ዝረኸበ ተገሊጹ። ህዝቢ ንኡስ ዞባ ደቀምሓረ ንሓይልታት ምክልኻል ኤርትራ ልዕሊ 6 ሚልዮን ናቕፋ ገንዘባውን ዓይነታውን ደገፍ ገይሩ። ቻይናን ፊሊፒንስን ኩሉ መዳያዊ ዝምድና ንምምዕባል ክሰርሓ ተሰማሚዐን። ፖላንድ ኣብ እዋን ካልኣይ ውግእ ዓለም ብጀርመን ናይ ዝወረዳ ክሳራታት ካሕሳ ክትክፈል ደገፍ ሕቡራት ሃገራት ሓቲታ። ኣብ ክፍለ ሃገር ካሊፎርኒያ ኣብ ዝመጽእ ሳልስቲ ክኽሰት ዝኽእል ህቦብላ ከቢድ ክሳራታት ከየውርድ ተሰጊኡ። ናብ ዝርዝሩ ክንሰግር፣ በዓል ስልጣን ኣግራብን እንስሳ ዘገዳምን ተፈጥሮኣዊ ጸጋታት ግቡእ ክንክንን ምክትታልን ክግበረሉ ጸዊዑ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ዮናስ ኣብርሃም ከቕርቦ እዩ። በዓል ስልጣን ኣግራብን እንስሳ ዘገዳምን ብ4 ጥሪ ኣብ ዘካየዶ ገምጋም ስራሕ 2022 ዝተተኽለ ፈልስታት ኣብቲ ዝድለ ደረጃ ክሳብ ዝበጽሕ ግቡእ ክንክንን ምክትታልን ክግበረሉ ጸዊዑ። ኣብ ዞባታት ዝነጥፉ ወከልቲ ናይቲ በዓል ስልጣን ኣብ ዘቕረብዎ ጸብጻብ፣ ንዝተኻየደ ምፍዋስ ማይ ኩዖታት፣ ብርሰት ኣግራብን ዝተኻየደ ቁጽጽራዊ ስራሓትን ዝተወስደ ሕጋዊ ስጉምትን ንዝበረሰ ንምትካእ ዝተሰላሰለ ልምዓታዊ ንጥፈታትን ምድላው ፈልስታትን ገስጋሱን ከምኡውን ቀጻልነት ህላዌ እንስሳ ዘገዳም ንምውሓስ ዝተኻየደ ስራሓት ዝምልከት ዝርዝራዊ መብርሂ ሂቦም። ብመሰረት እቲ ጸብጻብ፣ ኣብ 2022 ኣብ 30 መደበራት ፈልሲ ልዕሊ 5.7 ሚልዮን ፈልስታት ክዳሎ እንከሎ፣ 4.8 ሚልዮን ካብኡ፣ ማለት 84 ሚእታዊት ከም ተተኽለ፣ ካብቲ ዝተተኽለ ድማ 18 ሚእታዊት ከም ዝሓረረ ክፍለጥ ተኻኢሉ። ህላዌ እንስሳ ዘገዳም ውሑስ ክኸውን ንዝተሰላሰለ ዕማማት ብዝምልከት ድማ፣ ሕሩም ሕዛእቲ ንምስሳን፣ መጠነ ሞት እንስሳ ዘገዳም ንምግታእን ክትግበሩ ኣብ ዝግብኦም ቀዳምነታት፣ ከምኡውን ዓቕሚ ሰብ ንምምዕባል ኣብ ዝተዳለወ ስልጠናታት ሰፊሕ መብርሂ ተዋሂቡ። ዋና ኣካያዲ ስራሕ በዓል ስልጣን ኣግራብን እንስሳ ዘገዳምን ኮሎኔል ክንፈ ሃብቶም ኣብ ዝሃቦ መዛዘሚ ቃል፣ ዕቃበን ምስሳንን ሃብቲ ገረብ ኣብ ርእሲ እቲ ሃብታም ትሕዝቶ መሬት ንምዕቃብን ንምርጋእን ዝህልዎ ግደ፣ ኣብ ምስሳን ስነ ህይወታዊ ብዙሕነት ዘለዎ ኣስተዋጽኦ ልዑል ምዃኑ ብምጥቃስ፣ ተበጋጊሶም ዘለዉ መደባት ሓምላይ ወፍሪ ብዝተወደበ መልክዕ ክቕጽሉ ኣዘኻኺሩ። ኮሎኔል ክንፈ ኣስዒቡ፣ ሓደጋ ምጽናት ኣንጸላልይዎም ዝርከቡ እንስሳ ዘገዳም ቀጻልነቶም ንኽወሓስ፣ ምብራስ ኣግራብ ንምግታእ ዝካየድ ጻዕሪ ክሕይል፣ ኣብ ልዕሊ ኣብረስቲ ድማ ተሪር ስጉምቲ ክውሰድ ብምልባው፣ ንቑሕ ተራ ሕብረተሰብ ክዓዝዝ ተላብዩ። ኣብ ዞባ ዓንሰባ ኣብ ዝሓለፈ ዓመት ኣብ መዛግብ ፖሊስ ካብ ዝሰፈረ ጥርዓናት እቲ ልዕሊ 94 ሚእታዊት መዕለቢ ከም ዝረኸበ ተገሊጹ። ወኪል ኤሪና ተስፋንኪኤል ገብረየሱስ ብመልክዕ ጸብጻብ ንዘዳለዎ ትሕዝቶ ዳናይት ገብረህይወት ከተቕርቦ እያ። ኣብ ዞባ ዓንሰባ ኣብ 2022 ናብ ፖሊስ ካብ ዝቐረበ 1226 ጥርዓናት፣ እቲ ልዕሊ 94 ሚእታዊት መዕለቢ ከም ዝረኸበ ኣዘዝቲ ፖሊስ እቲ ዞባ ምስ ኤሪና ኣብ ዝገበርዎ ቃለ መሕትት ገሊጾም። ሓላፊ መርመራ ገበን ሜጀር ተስፉ ተስፉሁነይ ኣብ ዝሃቦ ሓበሬታ፣ ካብቲ ዝተረኽበ ጥርዓናት እቲ 895 ምስ ገበን ዝተኣሳሰር ምዃኑ ኣብሪሁ። እዚ ምስ ዝሓለፈ ዓመት 2021 ክነጻጸር ከሎ፣ ኣብ ገበናት ብ2.4 ሚእታዊት፣ ኣብ በደላት ከኣ ብ21.6፣ ብድምር 24 ሚእታዊት ወሰኽ ኣርእዩ። ብኸመይ እዚ ወሰኽ እዚ መጺኡ እንብሎ ዘለና? ኣብ በደላት እቲ ቅድም ብኮማዊ ቤት ፍርዲ ዝረኣዩ ዝነበሩ ናይ በደል ጥርዓናት፣ ቀለልቲ ገበናት እውን ይረአ ነይሩ እዩ ኮማዊ ቤት ፍርዲ። ካብዚ ፍርቂ ዓመት ንደሓር ግን ብፖሊስ ክረኣዩ ወይ ከዓ ክስምዑ ስለ ዝተወሰነ፣ እዚ ኩሉ ኣብ ፖሊስ ዝረአ ስለ ዘሎ ከም ሓደ ወሰኽ ተራእዩ። ከም ካልኣይ ረቋሒ ንብሎ ከዓ ብምኽንያት ኮሮና ቫይረስ ኣብ ኮቪድ-19 ናይ 2021 ከዓ ኣብቲ ምንቅስቃስ ድሩትነት ስለ ዝነበረ እቲ ጥርዓናት ብኡ መጠን ይጎድል ነይሩ እዩ። ኣብ ዓድታትን ከተማታትን ቆይሙ ዘሎ ኮማዊ ፖሊስ ቀለልቲ በደላት ብዕርቂ ከም ዝድቅሱ ኣብ ምግባር፣ ገበን ኣብ ዝፍጸመሉ ከኣ ንገበነኛ ኣብ ሕጊ ኣብ ምቕራብ ምስ መደበራት ፖሊስ ከም ዝተሓባበር ዝገለጸ ሜጀር ተስፉ፣ ንቕሓት ሕብረተሰብ ንምብራኽ ንህዝብን ተምሃሮን ዝግበር ሰሚናራት ኣብ ፖሊሳዊ ንጥፈታት ዝምስገን ውጽኢት ይርከቦ ከም ዘሎ ኣረዲኡ። ካብዞም ክቐርቡ ዝጸንሑ ጥርዓናት ገበናት ብዙሕ ምትሕልላኽ ዝነበሮም ኣይኮኑን። ንምፍትሖም ደሸግር ማለት እየ። ምትሕብባር ናይ ህዝቢ ስለ ዘሎ ኣብ ግዜኡ ይቃልዑ ኣለዉ። ህዝቢ ክብርታቱ ክዕቅብ፣ ንክብርታቱ ዝሕጉጉ ተርእዮታት ብኣግኡ ክቃለሶም ይግባእ። ባህልን ልምድን ናይ ሕብረተሰብና፣ ካብቲ ቀንዲ እቲ ባህልን ልምድን ናይ ሕብረተሰብና ንኸበድቲ ተርእዮታት ገበን ዝዕቅብ ወይ ከዓ ሰቲሩ ስቕ ድብል ኣይኮነን፣ የቃልዕ እዩ። እዚ ሓደ ካብቲ ብልጫታት ናይቲ ሕብረተሰብና እዩ። ኣብ ፖሊስ ዘዕውተና ከዓ ንሱ እዩ፣ ምትሕብባር ናይ ህዝቢ ስለ ዘሎ። ሓላፊ ፖሊስ ትራፊክ ዞባ ዓንሰባ ሜጀር መሓሪ ኪዳነ ብግድኡ፣ ኣብ ዝሓለፈ ዓመት ዘጋጠመ 312 ሓደጋታት ካብቲ ናይ 2021 ብ43 ሚእታዊት ከም ዝዛይድ ብምጥቃስ፣ ብሰንኩ ሓሙሽተ ዜጋታት ክሞቱ እንከለዉ፣ 62 ብኸቢድ ዝርከብዎም 145 ከም ዝቖሰሉ፣ ኣብ ንብረት ከኣ ኣስታት 4 ሚልዮን ናቕፋ ዕንወት ከም ዝወረደ ኣነጺሩ። ቀንዲ ጠንቂ ሓደጋ ንኣጋር ቀዳምነት ዘይምሃብ፣ ርሕቀትካ ዘይምሕላው፣ ሓደገኛ ኣመራርሓ፣ ጉድለት ጥዕና መኪና፣ መገድኻ ዘይምሓዝን ካልእን ከም ዘጠቓልል እውን ገሊጹ። ሕልናዊ ስራሕ እዩ ናይ ምምራሕ መኪና ወይ ምምራሕ ተሽከርካሪት። እቶም ኣሽከርከርቲ ኩሉ ግዜ ጥንቃቐ ክገብሩ ከም ዘለዎም፣ ብሕልና ተገዚኦም ክኸዱ ከም ዘሎ፣ ኩሉ ግዜ ነቲ ሕግታት ትራፊክን ምልክታትን መመልክታትን ኣጽኒዖምን ተማኢዞም ክኸዱ ክኽእሉ ኣለዎም። ሓላፍነት ክስምዖም ክኽእል ኣለዎ። ስለዚ እዚ እቲ ቀንዲ ጠንቂ ዝኾን ዘሎ መንገድኻ ዘይምሓዝ፣ ናህሪ፣ ንኣጋር ቀዳምነት ዘይምሃብ፣ ርሕቐትካ ዘይምሕላው፣ ጉድለት ጥንቃቐ፣ ኣድህቦ፣ ትሑት ኣድህቦ ምግባር ወይ ምዝባል ኣቓልቦ፣ ጉድለት ጥዕና ተሽከርካሪትካ ዘይምፍላጥ፣ ተጸጊዕካ ምሕላፍ፣ ብዘየጋብ ምምላስ ዝኣመሰሉ እቶም ብብዝሒ ዝረኣዩ ካብዚኦም እዮም ማለት እዩ። ስለዚ ካብዚ ከዓ ክጥንቀቑ ክኽእሉ ኣለዎም። ሜጀር መሓሪ ኪዳነ ኣብ መወዳእታ፣ ወነንቲ ተሽከርከርቲ ብሓፈሻ፣ ወነንቲ ብሽክለታታት ድማ ብፍላይ ቀንዲ ጠንቂ ሓደጋ ይኾኑ ብምህላዎም፣ ኣብ ጉዕዞ ጥንቃቐ ከዘውትሩን ሕጊ ትራፊክ ብምልኣት ከኽብሩን ኣዘኻኺሩ። ህዝቢ ንኡስ ዞባ ደቀምሓረ ንሓይልታት ምክልኻል ኤርትራ ልዕሊ 6 ሚልዮን ናቕፋ ገንዘባውን ዓይነታውን ኣበርክቶ ከም ዝገበረ ብ2 ጥሪ ኣብ ዝተኻየደ ርክብ ተሓቢሩ። እቲ ሓገዝ ኣብቲ ንኡስ ዞባ ዝነጥፉ ትካላትን ሰራሕተኛታት መንግስትን ልዕሊ 4 ሚልዮን ናቕፋ ብገንዘብ፣ ነበርቲ ድማ በብምምሕዳራቶም ልዕሊ 2.1 ሚልዮን ናቕፋ ብዓይነት ዘበርከትዎ ምዃኑ ኣካያዲ ስራሕ ንኡስ ዞባ ደቀምሓረ ኣቶ ግርማይ እሴት ገሊጹ። ብዘይካዚ ኣብ 18 ምምሕዳራት ከባቢ ናይ 350 ስድራ ስዉኣትን ጽጉማትን ግራውቲ ብወፈራ ክዕጸድ እንከሎ፣ ናይ 198 ስድራ ቤታት እቶት ድማ ተሓፊሱ። ብዘይካዚ ኣብ ከባቢ ሃዳሙ ናውቲ ጸሓያውን ንፋሳውን ጸዓት ንምትካል ንዝወጸ መደብ ኣፈናዊ መጽናዕቲ ከም እተገብረ በሪሁ። ሜዲካል ዳይሬክተር ሆስፒታል ደቀምሓረ ዶክተር ዮሴፍ የማነ ብወገኑ፣ ህዝቢ ብመገዲ ኮሚተ ጥዕና ነቲ ሆስፒታል ዘገልግል ሻምብቆታት ማይ ንምዕዳግን ዝተፈላለየ ትሕተ ቅርጻዊ ስርሓት ንምክያድን ዝውዕል ልዕሊ 185,000 ናቕፋ ሓገዝ ከም ዘበርከተ፣ ከምኡ እውን ሓድሽ ዝቖመ ማእከል ፊዚዮተራፒ ኣገልግሎት ከም ዝጀመረ ሓቢሩ። ሓላፊ ፖሊስ ንኡስ ዞባ ደቀምሓረ ኣቶ ተኸስተ ሙሴ ድማ፣ ጸብጻብ ተርእዮ ገበናትን በደላትን፣ ውሳነ ክረኽቡ ናብ ኣኽባሪ ሕጊ ዝተላእኩ፣ ከምኡ እውን ብዕርቂ ዝደቀሱ ጉዳያት ብዝርዝር ኣቕሪቡ። ኣብ መወዳእታ ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ፣ ንጥፈታት ምዕቃብ ማይን ሓመድን ብዝለዓለ ክድፍኣሉ፣ ኩሉ ነባሪ ድማ ጥሙር መደባት መኸተ ንምዕዋት ብንቕሓት ክዋሳእ ጸዊዑ። ጨንፈር ሃገራዊ ማሕበር መንእሰያትን ተማሃሮን ኤርትራ ዞባ ዓንሰባ፣ ብቑዕ ሞያን ፍልጠትን ዝዓጠቐ ንቑሕን ኣፍራይን መንእሰይ ንምህናጽ ኣብ 2022 ብዕቱብ ካብ ዝተሰርሓሉ መደባት ከም ዝኾነ ሓቢሩ። በዚ መሰረት ኣብቲ ዓመት ኣብ ዝተወደበ ዝተፈላለዩ ስልጠናታት 820 ደቂ ኣንስትዮ ዝርከብኦም 1183 መንእሰያት ከም እተሳተፉ ኣብቲ ጨንፈር ሓላፊት ክፍሊ ፕሮጀክት ወይዘሮ ሻምላ ገብረ ኪዳን ንኤሪና ገሊጻ። እቲ ኣብ ኩለን ንኡስ ዞባታት ዝተዋህበ ስልጠናታት ጽርበት ዕንጸይትን ሓጺንን፣ ኣርትዖት፣ ግራፊክስ፣ ኢደ ስራሓት፣ ሙዚቃ፣ ስራሓት ካይላ፣ ምዝርጋሕ ኤሌክትሪሲቲ፣ ስነ ጽባቐ ጸጉርን ገጽን፣ ኣሰራርሓ መግቢ ከምኡ እውን ምርባሕ ንህብን ደርሁን ከም ዘጠቓልል ጠቒሳ ድማ፣ ምርባሕ ንህብን ደርሁን ኣብ ንኡስ ዞባታት ገለብ፣ ዒላ በርዕድን ዓተከሌዛንን ጽቡቕ ውጽኢት ከም እተረኽቦ ኣነጺራ። እቲ ስልጠናታት ዝወሃበሉ ዓውድታት መጽናዕቲ ዝተገብረሉ ምዃኑ፣ ድሕሪ ምዝዛም ናይቲ ስልጠናታት ድማ ናይ ስራሕ ዕድላት ዝረኽብሉ ባይታ ንምጥጣሕ ቀጻሊ ምክትታል ከም ዝግበረሎም ዝሓበረት ወይዘሮ ሻምላ፣ ንጥፈታቶም ብግቡእ ንኸመሓድሩ ዝሕግዝ ተወሳኺ ናይ ምሕደራ ዋኒን ስልጠናን ናይ ልቓሕ ዕድላትን እውን ከም እተዋህቦም ኣብሪሃ። ብተወሳኺ ነቶም ጽጉማት መበገሲ ዝኾኖም ቆፎታት ንህቢ፣ መሳርሒ ስነ ጽባቐ ጸጉርን ካልእን ብነጻ ከም እተዓደሎምን ኣብ ዝሓሸ ደረጃ ኩነታት ከም ዝርከቡን ገሊጻ። ኣብ መወዳእታ ወይዘሮ ሻምላ ስልጠና ዝቐሰሙ መንእሰያት ንዝተፈጥረሎም ዕድላት ብግቡእ ተጠቒሞም ኣድማዕቲ ንክኾኑ ክተግሁ ድሕሪ ምልባው፣ ሕብረተሰብን ዝምልከቶም ኣካላትን ብሞራል ንዋትን ክሕግዝዎምን ከተባብዕዎምን ብምዝኽኻር፣ መሻርኽቲ ኣካላት ንዝገብርዎ ምትሕብባር ኣመስጊና። ጨንፈር ሃገራዊ ማሕበር መንእሰያትን ተምሃሮን ኤርትራ ዞባ ዓንሰባ ኣብ 2022 ስልጠናታት ስነ ጽሑፍ፣ ድራማ፣ ኣተኣላልያን ትልሂትን ከም ዘተኣታተወ እቲ ዝተረኽበ ሓበሬታ የረድእ። ዝቕጽል ዜና ወጻኢ ምክትታል ክትቅጽሉ ድማ ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ቻይናን ፊሊፒንስን ኩሉ መዳያዊ ዝምድነአን ንምምዕባል ክሰርሓ ተሰማሚዐን። ክልቲኤን ሃገራት ኣብዚ ስምምዕ እዚ ዝበጽሓ፣ ኣብ ቻይና ናይ ሰለስተ መዓልታት ዑደት ከካይድ ዝቐነየ ፕሬዚደንት ፊሊፒንስ ፈርዲናንድ ማርኮስ ምስ ፕሬዚደንት ሺ ጂንፒንግ ኣብ ከተማ ቤጂንግ ኣብ ዘካየዶ ርክብ እዩ። ክልቲኦም መራሕቲ ሃገራቶም ኣብ ምምዕባል ጽላታት ሕርሻ፣ ጸዓት፣ ትሕተ ቅርጺ፣ ባህልን ትምህርትን ክተሓጋገዛ ተሰማሚዖም። ብዘይካዚ ቻይናን ፊሊፒንስን ኣብ ምውሓስ ማያዊ ጸጥታ ብሓባር ክሰርሓ ምዃነን ኣብ ምርድዳእ በጺሐን ኣለዋ። ፕሬዚደንታት ቻይናን ፊሊፒንስን ብጉዳይ እጀታ ባሕሪ ደቡብ ቻይና ኣብ መንጎ ሃገራቶም ዘሎ ፍልልያት ንምጽባብ ክሰርሑ እውን ተሰማሚዖም። እዚ ከምዚ ኢሉ እንከሎ፣ ኣምባሳደር ቻይና ኣብ ሕቡራት መንግስታት ኣሜሪካ ዝነበረ ኩን ጋንግ ንዋንግ ዪ ብምትካእ ሚኒስተር ጉዳያት ወጻኢ ኮይኑ ክዓዪ ተመዚዙ። ዋንግ ዪ ካብ 2013 ክሳብ መወዳእታ 2022 ከም ሚኒስተር ጉዳያት ወጻኢ ቻይና ኮይኑ ከገልግል ምኩር ፖለቲከኛ ምዃኑ ጸብጻባት ይጠቕሱ። ፖላንድ ኣብ እዋን ካልኣይ ውግእ ዓለም ብጀርመን ናይ ዝወረዳ ክሳራታት ካሕሳ ክትክፈል ውድብ ሕቡራት ሃገራት ደገፍ ክገብረላ ሓቲታ። ሕቡራት ሃገራት ነቲ ጉዳይ ኣብ ዘተ ንምቕራብ ዘኽእል ባይታ ከጣጥሕን ናይ ዝወረደ ክሳራ መርትዖታት ኣብ ምቕራብ ክተሓጋገዘን እዩ መንግስቲ ፖላንድ ጸዊዑ ዘሎ። ጀርመን ናይቲ ኣብ ልዕሊ ሃገሩ ዘውረደቶ ክሳራታት 1.4 ትሪልዮን ዶላር ካሕሳ ክትከፍል እዩ መንግስቲ ፖላንድ ክጽውዕ ጸኒሑ። ይኹን እምበር መንግስቲ ጀርመን ነቲ ካብ ፖላንድ ዝቐርበሉ ዘሎ ሕቶ ክነጽጎ ጸኒሑ ኣሎ። ኣብ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ኣብ ዝመጽእ ሳልስቲ ክኽሰት ዝኽእል ብርቱዕ ህቦብላ ከቢድ ክሳራታት ከየውርድ ተሰጊኡ። ኣብታ ክፍለ ሃገር ሎሚ 5 ጥሪ ሓያል ንፋስ ከም እተኸስተ ዝጠቐሱ ክኢላታት ሜትሮሎጂ፣ ህቦብላዊ ማዕበል ክስዕብ ከም ዝኽእል ዘእንፍት ተወሳኺ ኩነታት ኣየር እውን ይረአ ከም ዘሎ ኣረዲኦም። ብሰንኪ እቲ ኣብ ሰፊሕ ክፋል ካሊፎርኒያ ከጋጥም ከም ዝኽእል ዝእመት ዘሎ ተፈጥሮኣዊ ሓደጋ፣ ሰብኣውን ንዋታውን ክሳራታት ክወርድ ተኽእሎ ከም ዘሎ እቶም ክኢላታት ኣሚቶም ኣለዉ። ምምሕዳር ክፍለ ሃገር ካሊፎርኒያ ክሳራታት ንምንካይ ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። እቲ ሓደጋ ብዝፈጠሮ ስግኣት ድሮ ብርክት ዝበለ በረራታት ከም እተሰረዘን ኣብ ገለ ከባቢታት ካሊፎርኒያ ኣብያተ ትምህርቲ ንግዚኡ ከም እተዓጽወን እዩ ዝግለጽ ዘሎ። ክፍለ ሃገር ካሊፎርኒያ ክሊማዊ ምምዝባል ብዝጠንቁ ባህርያዊ ሓደጋታት ብተደጋጋሚ ካብ ዝጥቅዓ ግዝኣታት ኣሜሪካ እያ። ትማሊ 4 ጥሪ ኣብ ማእከላይ ሸነኽ ሶማል ዞባ ሂራን ኣብ ከባቢ ወተሃደራዊ መዓስከር ብዝተፈጸመ ማንታ መጥቃዕቲ ቦምብ ሰብኣዊ ክሳራታት ከም ዝወረደ ተቓሊሑ። በቲ ኣብ መኪና ዝተጻወደ ቦምባ ብምፍንጃር ዝተፈጸመ መጥቃዕቲ በርጌስ ዝርከብዎም ብውሕዱ 19 ሰባት ከም እተቐትሉ ዝሓበሩ ሰብ መዚ፣ ካልኦት ሓያሎ ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። ሽበራዊ ጉጅለ ኣልሸባብ ምሉእ ሓላፍነት ናይቲ መጥቃዕቲ ከም ዝወሰደ ድማ ተቓሊሑ። ሓይልታት ጸጥታ ሶማል ምስ ኣብቲ ከባቢ ዝንቀሳቐስ ምልሻ ብምትሕብባር ኣብ ዝሓለፈ ወርሒ ታህሳስ 2022 ንኣልሸባብ ካብቲ ከባቢ ከም ዘርሓቖ ዝጠቐሱ ጸብጻባት፣ እቲ መጥቃዕቲ ናቱ መልሰ ግብሪ ምዃኑ እዮም ዝእምቱ። ፕሬዚደንት ሶማል ሓሰን ሸኽ ማሕሙድ ኣብ ዝሓለፈ ወርሒ ሓምለ 2022 ኣብ ዝሃቦ መግለጺ፣ ንሽበራዊ ጉጅለ ኣልሸባብ ጠቕሊሉ ንምድምሳስ ዝዓለመ መጠነ ሰፊሕ ወተሃደራዊ ወፍሪ ከም ዝብገስ ኣነጺሩ ምንባሩ ይዝከር። መንግስቲ ሩስያ ንፈለማ እዋን ልዕሊ ፍጥነት ድምጺ ዝጓዓዝ ሚሳይል ዝዓጠቐት ዓርሞሽሽ መርከብ ኲናት ናብ መሳርዕ ሰራዊቱ ከም ዝጸንበረ ኣፍሊጡ። ነቲ ብ3 ጥሪ ዝተኻየደ ወግዓዊ ጽምብል ምጽንባር ናይዛ ነፈርቲ ኲናት እትስከም መርከብ ኲናት ናብ ሓይሊ ባሕሪ ሩስያ ፕሬዚደንት ቭላድሚር ፑቲን ብማንዛ ከም እተሳተፎ ተቓሊሑ። እዛ መርከብ ዓጢቓቶ ዘላ ዚርኮን ዝተሰምየ ልዕሊ ፍጥነት ድምጺ ዝጓዓዝ ክሩዝ ሚሳይል ኣብ መሬትን ባሕርን ንዘለዉ ዕላማታት ብልክዕ ናይ ምውቃዕ ዓቕሚ ከም ዘለዎ ዝሓበረ ሚኒስተር ምክልኻል ሩስያ ሰርጌይ ሾይጉ፣ ዛጊት ማዕቢሉ ብዘሎ ጸረ ሚሳይል ከተምክኖ ከም ዘይከኣል ኣፍሊጡ። ሚሳይል ዚርኮን ልዕሊ 1000 ኪሎ ሜትር ርሒቑ ንዝርከብ ዕላማ ብንጹር ናይ ምውቃዕ ዓቕሚ ከም ዘለዎ እውን ኣነጺሩ። ሩስያ ካብ 2020 ጀሚራ ናይዚ ዘመናዊ ኣጽዋር ተኸታታሊ ፈተነታት ክተካይድ ምጽንሓ ጸብጻባት ይሕብሩ። ድሕሪ ምውላዕ ኲናት ዩክሬን፣ ሩስያን ሃገራት ምዕራብን ኣብ ክፉት ውድድር ምምዕባል ኣጽዋርን ወተሃደራዊ ቴክኖሎጂን ተጸሚደን ከም ዘለዋ እዮም ጸብጻባት ዝሕብሩ። ዋጋ ባህርያዊ ጋዝ ኣብ ዕዳጋታት ኤውሮጳ ትማሊ 4 ጥሪ ድሕሪ ጥቅምቲ 2021 እቲ ዝተሓተ ምንባሩ ወግዓውያን ጸብጻባት ሓቢሮም። ኣብቲ ዕለት ዋጋ ባህርያዊ ጋዝ ኣብ ዕዳጋታት ኤውሮጳ ናብ ትሕቲ 750 ዶላር ን1000 ትርብዒት ሜትሮ እዩ ወሪዱ ውዒሉ። ኣብ ሰፊሕ ክፋል እቲ ኣህጉር ተኸሲቱ ዘሎ ውዑይ ኩነታት ኣየር ንዝነበረ ጠለብ ኣብ ምጉዳል እጃም ስለ ዘለዎ፣ ጠንቂ ናይቲ ምንቁልቋል ዋጋ ከም ዘይኮነ ኣረዲኦም። እንተኾነ ግን፣ እቲ ተመዝጊቡ ዘሎ ክሳብ 5 ሚእታዊት ዝበጽሕ ምንካይ ዋጋ፣ ንናህሪ ዋጋ ባህርያዊ ጋዝ ናብ ንቡር ክመልሶ ይኹን፣ ኣብቲ ኣህጉር ተኸሲቱ ንዘሎ ዝቕባበ ንምምሕያሽ ተራ ክህልዎ ትጽቢት ከም ዘይግበር እዮም ክኢላታት ቁጠባ ዝገልጹ። ኣብ ኣባል ሃገራት ኤውሮጳዊ ሕብረት፣ ዋጋ ባህርያዊ ጋዝ ኣብ ዝሓለፈ 5 ዓመታት ምስ ዝተመዝገበ ክነጻጸር እንከሎ፣ ብ13 ሚእታዊት ዛይዱ ከም ዘሎ እዩ ዝሕበር። ሃገራት ምዕራብ ናህሪ ዋጋ ባህርያዊ ጋዝ ንምግታእ በቲ ሓደ፣ ሩስያ ነቲ ብልዑል መጠን ኣጉዲላቶ ዘላ ሰደድ ባህርያዊ ጋዝ ናብ ተጻረርቲ እትብለን ሃገራት ንኸተልዕሎ ጸቕጢ ንምፍጣር ድማ በቲ ካልእ፣ ኣብ እታው ባህርያዊ ጋዝ ናይ ዋጋ ገደብ ከም ዝገበራ ይፍለጥ። እንተኾነ ግን፣ ሩስያ ኣብ ልዕሊ ነቲ ገደብ ዘተግብራ ሃገራት ንእተካይዶ ሰደድ ከም እተቋርጾ ኣፍሊጣ ብምህላዋ፣ ናህሪ ዋጋ ባህርያዊ ጋዝ ኣብዚ ዓመት እውን ክመሓየሽ ዘሎ ተኽእሎ ትሑት ምዃኑ እዮም ክኢላታት ቁጠባ ዝሕብሩ ዘለዉ። ዜና ቅድሚ ምዝዛምና ኣርእስታቱ ከነዘኻኽረኩም። በዓል ስልጣን ኣግራብን እንስሳ ዘገዳምን ተፈጥሮኣዊ ጸጋታት ግቡእ ክንክንን ምክትታልን ክግበረሉ ጸዊዑ። ኣብ ዞባ ዓንሰባ ናብ ፖሊስ ካብ ዝቐረበ ጥርዓናት ልዕሊ 94 ሚእታዊት መዕለቢ ከም ዝረኸበ ተገሊጹ። ህዝቢ ንኡስ ዞባ ደቀምሓረ ንሓይልታት ምክልኻል ኤርትራ ልዕሊ 6 ሚልዮን ናቕፋ ገንዘባውን ዓይነታውን ደገፍ ገይሩ። ቻይናን ፊሊፒንስን ኩሉ መዳያዊ ዝምድና ንምምዕባል ክሰርሓ ተሰማሚዐን። ፖላንድ ኣብ እዋን ካልኣይ ውግእ ዓለም ብጀርመን ናይ ዝወረዳ ክሳራታት ካሕሳ ክትክፈል ደገፍ ሕቡራት ሃገራት ሓቲታ። ኣብ ክፍለ ሃገር ካሊፎርኒያ ኣብ ዝመጽእ ሳልስቲ ክኽሰት ዝኽእል ህቦብላ ከቢድ ክሳራታት ከየውርድ ተሰጊኡ። ሓፈሻዊ ዜናና ኣብዚ ይዛዘም። ምስ ዝተረፉ መደባትና ንሓድገኩም። ብወገና ብሩኽ ምሸት።